ሓደ ነገር እስክካሓተካ ክንደይ ግዜ ኣብ ኣኼባ ወይ ከዓ ኣብ ጉባኤ ብሓፈሻ ድማ ሰባት ዝተኣከቦ ዓበይ ሓሳብ ይመጸልካ ግን ሰባት እንታይ ክብሉን እዮም ወይ ድማ ቃላት ግን ተጠፈአኒ ብዝብል ፍርሒ ጥራሕ ሱቕታ ትመርጽ እዚ ቃንዛ ምስቲ ሓሳብካ ሓቢሩ ኣብ ውሽጥኻ ከተርፍ ከሎ ዝስምዓካ ናይ ስዕረት ስምዒት ኣዝዩ ከቢድ እዩ መጽናዕታት ከም ዘርድእዎ ብዙሓት ሰባት ካብ ሞት ንላዕሊ ኣብ ቅድሚ ህዝቢ ደው ኢልካ ምዝራብ ይፈርሑ ቅድሚ ናብቲ ናይ ሎማዓን ትምህርቲ ምእታውና ግን ንኹላኹም ነዛ ቪድዮ እዚኣ ትከታተሉ ዘለኹም ጀጋኑ ሰላም ክብለኩም ይፈቱ እዛ ቻናል እዚኣ ንዓኹም እያ ነቲ ህይወቱ ቀይር ዓቕሙ ክዕቢ ዝደሊ ሰብ ዝተዳለወት ፍሊት ቻናል ስለዚ እዚ ትምህርቲ እዚ ንዓኸን ንኻልኦትን ክበጽሕ ኣዝዩ ጠቓሚ ስለ ዝኾነ ላይክ ግበሮ ከምዚ ዝበሉ ንኣእምሮኻ ንኽእለትካ ዝሃንፁ ቪድዮታት ወትሩ ንክበጽሐካ ድማ ሕዚ ሰብስክራይብ ግበር እሞ እታ ናይ ደወል ምልክት ጽቐጣ ሓቢርና ክንመሃር ኢና ብኡ ኣቢልና እውን ክንዓቢና ደል ካርኔጊ ኣብቲ ንዘመናት መምሃሪት ኮይና ዝጸንሐት ዘ ኣርት ኦፍ ፐብሊክ መጽሓፉ ሓደ ዓብዪ ሓቂ ይናገር ናይ ምዝራብ ክእለት ውህብቶ ኣይኮነን ብልምዲ ዝመጽእ ስልጣን እዩ ሎሚ ኣብቲ ኣብ ልዕሊ መድረኽ ዘሎ ፍርሒ ጥራሕ ዘይኮነስ እቲ ኣብ ህይወትካ ሓሳብካ ንምግላጽ ዝድርተካ ዕንቅፋት ክንሰባብሮ ኢና እዛ ቪድዮ እዚኣ ብዛዕባ ቃላት ምድርዳር ጥራሕ ዘይኮነስ ብዛዕባ እቲ ኣብ ውሽጥኻ ተሓቢኡ ዘሎ መራሒ ነጻነት እውን ክንመክር ኢና እዛ ቪድዮ ነቶም ድምፆም ክስምዑ ጽልዋ ክፈጥሩ ከምኡ ኢሉ እውን ታሪክ ክሰርሑን ዝወሰኑ ጀጋኑ ጥራሕ እያ ድልው እንተኾንካ ነቶም 4 ዓበይቲ ዓምድታት ምዝራብ ክእለትካ ዘዕብዩ ወሰንቲ ነጥብታት ካስግረካ እታ ቀዳመይቲ ከም ዝስዕድና በኻ ብላ እየ ድሕሪ እዛ መሰጋገሪት ሙዚቃ ናብኣ ክነብል ኢና ቀዳመይቲ ነጥቢ ምድላው ብዙሕ ሰብ ምድላው ክበሃል ከሎ ቃላት ብቃላት ጽሒፉ ክሽምድድ ይፍትን እዚ ግን እቲ ዝዓበየ ጌጋ እዩ ዝተሸምደደ ቃላት ልክዕ ከም ናይ ውልቃዊ ኮምፒውተር ፋይል እዩ ሓንቲ መስመር እንተጠፊኣትካ እቲ ዝተረፈ ኩሉ ኢረር ክብል ትጅምር ኣብ መድረኽ ደው ኢልካ ቃላት ክጠፍኡኻ ከለዉ ዝመጽእ ምድንጋጽ ድማ ካብቲ ዝነበረ ፍርሒ ኣዝዩ ዝገደደ እዩ ደል ካርኔጊ ኣብዚ ጉዳይ ከም ዝብሎ ግን ምድላው ማለት ቃላት መስራዕ ዘይኮነስ ሓሳባትካ ምእካብ ማለት ይብለካ ሓሳብካ ኣብ ውሽጥኻ ክሳዕ ዝሓቀቐ ክትሓስብ ኣለካ ከመይ ጌርካ ብግቡእ ትዳሎ እቲ ምስጢር ብነጥብታት ምሕሳብ እዩ ንሙሉእ ዘረባኻ ኣብ 5 ዓበይቲ ነጥብታት ጥራሕ ክበሎ ነቶም ነጥብታት ጥራሕ ኣብ ርእስኻ ሓዞም እቲ ዝርዝር ቃላት ግን ካብቲ ዘለኻዮ ፍልጠትን ስምዒትን ክፈስስ ክጅምር እዩ ክትዛረብ ከለኻ ቃላትካ ጥራሕ ይኾንን እትጥቀም ነቲ ሓሳብ ኣብ ኣእምሮኻ ክስእሎ ከለኻ ብዓይንኻ ተዓወተሉ ሰባት ክሰምዑኻ ንስኻ ድማ ብምርግጋእ ክትዛረብ ክትቀጽል ኢኻ እዚ ስነ ኣእምሮኣዊ ምድላው እዚ ንኣእምሮኻ ድልው እየ ዝብል መልእኽቲ ይሂቦ ዝተዳለወ ሰብ ድማ ፍርሒ ፈጺሞ ይፈልጦን እታ ካልእቲ ነጥቢ ድማ ኣካላዊ ቋንቋ እያ ሓደ ሓቂ ክነግረካ ሰባት 700 ጥራሕ እዮም ነቲ ትዛረቡ ቃላት ቆላሕ ዝብልዎ እቲ ዝተረፈ 93% ግን ንኣተነፋፍስኻ ኣብ ድምፅኻን ኣብ ምንቅስቃስ ኣካላትካን ትኹረት ይገብሩ ልክዕ ከምቲ ደል ካርኔጊ ዝብሎ ኣካላትካ ነቲ ልብኻ ዝብሎ ክመስክርዎ ኣለዎም እዳውካ ጅባኻ እቲኻ ወይ ከዓ እዳውካ ኣጣሚርካ እትገብሮ ዘረባ ይሓፍር ለኹ ወይ ከዓ ኣብ ቅድሚኹም ጠጠው ክብል ፈጺማ ይደለኹን ዝብል መልእኽቲኻ ናብ ተሳተፍቲ ትሕልፍ መድረክ ክትቆጻጸር እንተደሊኻ ልዕሊ ድምፅኻ ልዕሊ ቃላትካ ኣካላትካ ክትእዝዞ ክትጅምር ኣለካ ከመይ ጌርካ ብኣካላትካ ትዛረብ ንዝብል ሕቶኹም ክልተ ዓበይቲ ሓሳባት ከልዕለልኩም እዳውካ ንመልእኽትኻ ንምግላጽ ተጠቕመሎም ፈጺምካ ይትሕብኣዮም ነቲ ቦታ ሙሉ ንሙሉ ኣብ ትሕቲ ቁፅርካ ኣትዎ ቀጺልካ ድማ ንኹሉ ሰብ ከም ሓደ ዓብይ ጉጅለ ኣይትጠምቶ ኣብታ ኣዳራሽ ንዘለው 3 ወይ 4 ሰባት መረጽካ ብተራ ናይ ዓይነ ርክብ ክትገብር ምረጽ እዚ ንዓኻ የረጋግዐካ ብተቃራኒኡ ንዓቶም ድማ ብውልቀ ተዛርቦም ከም ዘለኻ ክሓስቡ ይገብሮም ቋንቋ ኣካል ምስ ቃላት እንተተስማዕምዑ ሰባት ብዘይ ጥርጥር ከኣምኑኻ እዮም ዝጅምሩ ፍሽኽታ ንተዓዘብቲ የርህዎም ንዓኻ ድማ ኩሉ ነገር ኣብ ትሕቲ ቁፅርካ ከም ዘሎ ትብዓት ዝህበካ ወሳኒ ነገር እዩ እታ ሳልሰይቲ ነጥቢ ሓይሊ ስቕታ እዩ መብዛሕትኡ ተዛራቢ ክፈርሕ ከሎ እቲ ዝዓበየ ጌጉ ፍጥነት ምውሳኽ እዩ ቃላት ከይጠፍኡኻ ብምፍራሕ ንመድረኽ ብዘረባ ክትመልኦ ወይ ከዓ ክትዕብልሎ ትጽዕር እዚ ግን ንተዓዘብቲ ዘደክምን ዘሰልችውን ንዓኻ ድማ ትንፋስ ዝሕፅረካ እዩ
ደል ካርኔጊ ኣብዚ ጉዳይ ከም ዝብሎ ሰቕታ ካብ ቃላት ንላዕሊ ሓይሊ ኣለዎ ክብል ይመስክር። ብዙሕ ሰብ ነቲ ኣብ መንጎ ዘረባት ዝመጽእ ሰቕታ ይፈርሖ እዩ። ነታ ዘላ ሃጓፍ ንምምላእ ድማ ወይ ከዓ ማለት ዝብሉ ናይ ድኽመት ቃላት ወይ ከዓ ፌለር ወርድታት ይጥቀሙ። እዚኦም ግን ንዓቕምኻ ዘዳኽሙ ቃላት እዮም። ኣብ ክንዲ እትብል ስቕታ እትብል ብዝለዓለ ደረጃ ይመረጽ። ከመይ ጌርካ ስቕታ ትጥቀመሉ? ሓደ ኣገዳሲ ነጥቢ ቅድሚ ምዝራብካ ን2 ሰከንድ ደው በል። እዚ ንተዓዘብቲ ሕጂ ሓደ ዓብዪ ነገር ከመጽእ እዩ ኢሎም ንኽጽበዩ ዝገብር ወሳኒ ሚስጥር እዩ። ሓደ ረዚን ቃል ምስ ተዛረብካ ድማ ደው በል። እዚ ነቲ ዝተዛረብካዮ ቃል ኣብ ኣእምሮኻ ንኽሰርጽ ክሓስበሉ እውን ግዜ እትህበሉ ወሳኒ ነጥቢ እዩ። ስቕታ ናይ ምትእማን ክእለት እዩ ዘመጽእ። ንስቕታ ዘይፈርሕ ተዛራቢ ንመድረኽ ብዝግባእ ይቆጻጸሮ። ሎሚ ተምሃር ቃላትካ ክጫድሩ ከለዉ ስቕታኻ ድማ ክብሪ ክህበካ እዩ። ራብዒት ነጥቢ ዛንታ ተዛረብ። ሓደ ሓቂ ክነግረካ ሰባት ጽባሕ ነቲ ዘቕረብካዮ ቁፅሪ ወይ ከዓ ዳታ ክርስዕዎ ይኽእሉ እዮም። ነቲ ዝነገርካዮም ዛንታ ግን ንዓመታት ክዝክርዎ እዮም። ደል ካርኔጊ ከም ዝብሎ ድማ ሓቂ ምንጋር ይከኣል እዩ፣ ዛንታ ግን የነቃቅሕ እዩ። መብዛሕትኡ ተዛራቢ ትጉህ ኩንህ ተስፋ ይትቁረጽ ዝብል ደረቕ ምኽርታት ጥራሕ ይዝህበካ። እዚ ግን ንሰባት የሰልችዎም እዩ። ኣብ ክንዲ ተስፋ ይትቁረጽ እትብሎ ሓደ ሰብ ኩሉ ነገር ተዓጺዎ ከሎ ከመይ ገይሩ ብትብዓት ከም ዝወጾ ዛንታ ንገሮም። ዛንታ ንሰባት ምስቲ ሓሳባትካ ብስምዒት የላግቦ እዩ። ዛንታ ክትነገር ከለኻ 3 ነገራት ኣይትረስብ። ቀዳመይቲ ስምዒት ወይ ከዓ ኢሞሽን፣ እቲ ሰብ እንታይ ይስምዖ ከም ዝነበረ ግለጽ። ፍርሒ፣ ሓጎስ ወይ ከዓ ተስፋ መቁረጽ። ካልአይቲ ዝርዝር ነገር ወይ ከዓ ዲቴልስ። ሓደ ሰብኣይ ኣብ ክንዲ ትብል ሓደ ድኻ ግን ሕልሙ ዘይገድፍ ጎበዝ ብምባል ጀመሮ። ሳልሰይቲ ከዓ ትምህርቲ ክኾን ኣለዎ። እቲ ዛንታኻ ምስ ቀንዲ መልእኽትኻ ዝተኣሳሰር ክኸውን ግድን እዩ። ካብ ርእስኻ ወይ ከዓ ካብ ህይወትካ ዝመንጨው ሓቀኛ ዛንታ ክትነገር ከለኻ ተዓዘብቲ ምሳኻ ክነብሩ ግድን እዩ። ቃላትካ ስእሊ ክኾኑ ከለዉ ተዓዘብቲ ናይቲ ዘረባኻ ተዋስእቲ ክኾኑ እዮም። ዛንታ ብሰፊሑ ተዛረበ። ንልቢ ሰባት እትቆጻጸረሉ መፍትሒ እቲ ዋና ንሱ እዩ። ሕዚ እቶም 4 ዓበይቲ ዓምድታት ዘ ኣርት ኦፍ ፐብሊክ ስፒኪንግ ኣብ ኢድካ ኣትዮም ኣለዉ። ምድላው፣ ኣካላዊ ቋንቋ፣ ሓይሊ ስቕታ ወይ ከዓ ብጥበብ ዛንታ ምቕራብ። ግን ሓደ ነገር ክነግረካ እዞም ክእለታት ጥራሕ ኣይኮኑን፣ መሳርሕታትካ እውን ክኾኑ ግድን እዮም። እዞም መሳርሕታት ትርጉም ዝህልዎም ድማ ንስኻ ክትጥቀመሎም ከለኻ ጥራሕ እዮም። ሎሚ ካብዛ ቪድዮ እዚኣ ምስ ወጻኻ ከምቲ ዝለመድካዮ ድምፅኻ ዓቢጥካ ክትነብር ትኽእል ኢኻ፣ ወይ ድማ ነቲ ፍርሒ ተፃዊርካ ሓሳባትካ ንዓለም ከተካፍል ክትጅምር ኢኻ። ፍርሒ መድረኽ ፈጺሞ ኣይጠፍእን፣ ንስኻ ግን ካብኡ ንላዕሊ ተባዕ ክትኮን ኣለካ። ታሪክ ዓለም ዝቐየሩ ብሓሳባቶም ክዛረቡ ዝደፈሩ ሰባት ጥራሕ እዮም። ድምፅኻ ስልጣንካ እዩ። ስለዚ ሎሚ ቃል ክትኣቱ ግድን እዩ። ካብ ፍርሒ ተላቒቕካ ሓሳባትካ ንምግላጽ ድልው ዲኻ? ኣብ ኮሜንት ድልው እየ ካብ ሎም መዓንቲ ጥንኩር ሰብ ክኸውን የልካ ቃልእቶ። እዛ ቪድዮ እዚኣ ንኣተሓሳስባኻ እንተቐይራቶ ላይክ ግበራ። ምስቶም ክመሃሩ ዝደልዩ መሓዙትካ ወይ ኮኑ ስድራኻ ሼር ብምግባር ሓቢርኩም ተለወጡ። ከምዚኦም ዝበሉ መጽሓፍትን ናባኻ በብግዚኡ ካብ ጽሕልካ ሰብስክራይብ ምግባር ኣይትረስዕ። ደሓንኩን